ሰላም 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 ንዓኹም ይኹን ዝኸበርኩምን ዝኸበርክንን ኣብ ርሑቑን ኣብ ቀረባን ዘለኹም ተኸታተልቲ መደብ ቻነል ኤምቲቪ ዝኸበረን ዝዓዘዘን ዕዙዝ ሰላምታና ይብጻሕኹም። ዝኸበርኩምን ዝኸበርክንን ኣብ ርሑቑን ኣብ ቀረባን ዘለኹም በብግዜኹምን ሰዓትኩምን ሰላምታና ብምድጋም ብምድግጋም ሰላም ንዓኹም ይኹን። እምበኣር ናይ ሎሚ ሒዝናልኩም መጺና ዘለና ድማ ክንክና ጋር ኣብ ግዳያት ወይ ከዓ ሕማም ሽኮር ዘለዎም ሰባት ከመይ ጌርና እንታይ ክንገብር ከም ዘለና ዝብል ዝርዝራት ወይ ከዓ ሓበሬታታት ሒዝና መጺና ኣለና ወይ ከዓ መምርሒታት ማለት እዩ። ስለዚ ብፅሙና ንኽትከታተሉና ዕድሜናይ ናብ መደብ ከዓ ከነብለኩም ብፅሙና ክትከታተሉና ንዕድም ንኸድና እንዲያሞ እምበኣር እቲ ናይ ሎሚ መደብና ክንክን ኣጋር ኣብ ግዳያት ሕማም ሽኮር ዝብል ኮይኑ ስለዚ ናብኡ ብፅሙና ክንከታተል ኣድህቦ ንግበር። ብሕማም ሽኮር ዝተጠቃዕኻ ግዳይ ምስ እትኸውን ብሓያሎ ፀገማት ናይ እጋር ንኣብነት ቁስሊ ክትሳቐ ትኽእል ኢኻ። ሓካይም ከም ዘመልክትዎ ሕማም ሽኮር ዘለዎም ሰባት ብመጉዳእቲ መትንታትን ሻምቡቆታትን ደምን ናይ ምጥቃዕ ተኽእሎኦም ዝለዓለ እዩ። እዚ ንረኽሲ ቆርበት ካልእ ቁስልን ዝተቓልዑ ይገብሮም። ኣብ ሕማም ሽኮር ዘለዎም ሰባት ዙረት ደም ናይ ምድንጓይ ባህሪ የርኢ እዩ። በዚ እቲ እቲ ቆሲሉ ዘሎ ክፍሊ ሰብነት ቀልጢፉ ክሓዊ ኣይክእልን። ምስ ሕማም ሽኮር ዝነብሩ ሰባት ግቡእ ክንክን ምስ ዘይገብሩ ህዋሳዊ ወይ ከዓ ሴንሶሪ ስሚዒቶም ካብ ግዜ ናብ ግዜ እናተሓተ እዩ ዝኸይድ። ኢዶም ወይ እግሮም ተጎዲኦም እንከለዉ ከይተሰምዖም ነዊሕ ክኸዱ ስለ ዝኽእሉ እቲ ረኽሲ ተጋዲዱ ትረኽቦ ወይ ከዓ ንረኽቦ። ሽኮር ኣብ ኣካላትና ንዘጋጥመና መጉዳእቲ ብቐሊሉ ግዜ ከይበልዐ ንኽሓዊ ናይ ምዕንቃፅ ተኽእሎ ኣለዎ። ስለዚ ኣብ ኣካላትና ብፍላይ ድማ ኣብ መሓውርና ኣዝዩ ልዑል ጥንቃቐ ክንገብር ከም ዘለና እዮም ሓካይም ዝመኽሩ። ሽኮር ዘለዎ ሰብ ካብዞም ዝተጠቕሱ ፀገማት ንምግልጋል ከዘውትርዎም ዘይብሎምን ምኽርታት ስዒቦም ተዘርዚሮም ኣለው ክንጥቀመሎም ይግባእ። ከዘውትርዎም ዘለዎም ቀዳማይ መጠን ሽኮር ኣብ ደምካ መዓልታዊ ክትልክዖ ይግባእ። ኣብ ግዜኡ ግቡእ ሕክምናዊ ፍወሳ ክትገብር ብምህላውካ ነቲ ሽኮር ተቆፃፂርካዮ ከም እትርከብ ከተስተብህል ይድለ። ብግቡእ ክንክን ኣብ ግዜኡ ፍወሳን ዝገብር ግዳይ ካብትን ክንክን ዘይገብር ብረኽስን መቕሰልቲ ኣጋርን ካልእ ክፍሊ ሰብነትን ክሳቐ ዘለዎ ተኽእሎ ዝተሓተ እዩ። ካልኣይ ኣእጋር መዓልታዊ ክትሓፅቦ ይግባእ። ሕማም ሽኮር ዘለዎም ሰባት መዓልታዊ ኣእጋሮም ብሳምና ልብጥ ብዝበለ ማይ ክሓፅብዎ ይምከር። ኣእጋሩ ብዝግባእ ክንቅፆ እውን ይግባእ። ኣብ ኣእጋሩ ከምኡ እውን ኣብ መንጎ ኣፃብዕቲ ጠሊ ከም ዘየሎ ከረጋግፅ ይምከር። ነዚ ምስ ኣረጋገፀ ጥራዩ ጫማ ክለብስ ወይ ከዓ ክወዲ ዝኽእል ወይ ከዓ ዘለዎ። ሳልሳይ ኣብ ፅሬት ኣፃብዕቲ ኣፅፋርካ ግቡእ ምክትታል ክትገብር የድሊ። ሕማም ሽኮር ዘለዎ ሰብ ኣፅፋሩ ብጥንቃቐ ክቆርፅ ይግባእ። ንምምልካዕ ብፍላይ ደቂ ኣንስትዮ ዝኾነ ዝልከ ነገር ኣብ ኣፅፋርክ ወይ ከዓ ማለት እዩ ክትገብር ወይ ከዓ ክትገብራ ኣይግባእን። ራብዓይ ኣእጋርካ ልዕሊ ዓቐን ከይደርቅን ከይነቅፅን ምክትታል። ኣእጋርካ ድሕሪ ምሕፃብካ ብዝግባእ ምንቃፅካን ቅብኣን እናለኸኻ ንኸይደርቕ ክትሕልዎ ይምከር። ሓሙሻይ
ኒ ኣእጋርካ ናፅነት ዝህቦ ጫማ ክትወዲ ይግባእ። ጸቢብ ወይ ተሪ ጫማ ምውዳይ ወይ ከዓ ምልባስ ረኽሲ ክፍጥር ከም ዝኽእል ኣይትዘንግዕ። ሻድሻይ ክብደት ኣካላትካ ንምቁፅጻር ጻዕርታት ኣካይድ። ምኽሳዕ ወይ ከዓ ምኽራሽ ሓደ ካብ ጠንቅታት ሕማም ሽኮር እዩ። ክብደት ኣካላትካ ብኣገባብ ብምቁፅጻርን ብምንካይን ኣብ ደምካ ዝህሉ መጠን ሽኮር ናብ ነቡር ደረጃ ንምውራድ ከም ዝከኣል ኣስተብህል። ሕጂ ድማ ናብ ከዘውትርዎም ዘይብሎም ኣገባብ ወይ ከዓ ክንኣቲና ማለት እዩ ከዘውትርዎም ዘይብሎም። ቀዳማይ ብውዒ ማይ ኣእጋርካ ክትሓፅቦ ኣእጋር ኣይግባእን። እዚ ንስኻ ከይተረዳእካ ንቆርበትካ ከቃፅሎ ስለ ዝኽእል ሓንሳብ ቆርበትካ እንተ ተቓፂሉ ድማ ናብ ዝበኣሰ ቁስሊ ከተምርሕ ትኽእል ኢኻ። ካልኣይ ጥራይ እግርኻ ብዘይ ጫማ ክትጓዓዝ ኣይግባእን። ጥራይ እግርኻ ምጉዓዝ ንዝኾነ መጉዳእቲ ዝተቓላዕኻ ምዃንካ ኣስተብህል። ሳልሳይ ቁስሊ ምስ ዝህልወካ ካብ ትእዛዝ ሓኪም ወፃኢ ባዕልኻ ክትሕክሞ ኣይግበአን ወይ ከዓ ኣይፍቀድን። ስለዚ ብዛዕባ ክንክን ኣጋር ኣብ ግዳያት ሕማም ሽኮር ክንገብሮም ዘለናን ክንገብሮም ዘይብልናን ክዝውተሩ ዘለዎምን ክዝውተሩ ዘይብሎምን ዓይነት ኣገባባት ኢና ክንርኢ ፀኒሕና። ስለዚ ክንገብሮም ዘለና ብንእሽትለይ ኣስተምህሮ ክኸውን ስለ ዝኽእል እዚ ምንጩ ድማ ካብ ሄልዝ ላያን እዩ። ስለዚ ናይ ሕጂ ናይ ሎም ዓንቲ ዝነበረ መደብና እዚ ይመስል ነይሩ። ፅኒልኩም ክትከታተሉና ስለ ዝፀናሕኩም ኣዝና ኢና ንመስግን። ኣብ ዝቐፅል ግዜ ብሓንሳብ ክንህብሉ መታን ኣይትጥፉ ኢኹም ብዝከኣለኩም እንትኽኢልኩም ሳብስክራይብ ወይ ከዓ ላይክ ወይ ከዓ ሼር ብምግባር ናብ ዝተፈላለየ መሓዝትኩም ይኹና ወይ ከዓ ይኹኑ ኣዕሩኽትኩም ይኹኑ ወይ ከዓ ይኹና ከተመሓላልፉ ብትሕትና ማሕተት። ስለዚ ሰናይ ወሰላም ቻው ቻው።